ሰላም፣ ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ ዞባ ጋሽ ባርካ ተሳትፎ ህዝቢ ንምምዕባል ዘተ ይካየድ ኣሎ። ዝሰፍሐ ክፋል ዘራእቲ ንኡስ ዞባ ሃበሮ ኣብ ዘተኣማምን ደረጃ ከም ዝበጽሐ ተገሊጹ። ናብ ኣሜሪካ ገጹ ዘምርሕ ዘሎ ቤታ ዝተሰምየ ህቦብላዊ ማዕበል ጉድኣት ከየውርድ ተሰጊኡ። መንግስቲ እንግሊዝ ንመምርሕታት ኮሮና ቫይረስ ዝጠሓሱ ዜጋታት ብኸቢድ ክቐጽዕ ምዃኑ ኣፍሊጡ። ዜና ብዝርዝር። ኣብ ዝተፈላለየ ከባቢታት ዞባ ጋሽ ባርካ ተሳትፎ ህዝቢ ኣብ ልምዓታዊ መደባት ንምሕያልን ተጠቃምነት ማሕበራዊ ኣገልግሎት ንምዕዛዝን ዝዓለመ ዘተ ብምውሃድ ግንባር መኸተ ልምዓት ምዕራባዊ ዞባ ይቃናዕ ኣሎ። ኣብ ኩልኩ፣ ኮና፣ ከርካሻ፣ ሶሰናን ኮይታን ኣብ ዝተኻየደ ርክባት፣ ዋና ዳይሬክተር ክፍሊ ማሕበራዊ ኣገልግሎት ኣቶ ፍራንኮ ኩባባ፣ ህዝቢ ከም መቐጸልታ ናይቲ ከካይዶ ዝጸንሐ ልምዓታዊ ንጥፈታት ምስ ህዝባዊ ሰራዊት ተዋሂዱ ኣብ ምስራሕን ምጽጋንን ዲጋታትን ራህያታትን፣ ኣብ ምህናጽን ምጽጋንን ጽርግያታት፣ ኣብ ምዕቃብ ማይን ሓመድን፣ ኣብ ምእካብ ግብሪ ጥሪትን ሕርሻ ገጠርን፣ ኣብ ምክልኻል ወራር ኣንበጣን ሕማም ኮሮና ቫይረስን ተሳትፎኡ ከዕዝዝ ጸዊዑ። ብዘይካዚ፣ ተሳትፎ ኣብ መኣዲ ትምህርቲ ክብ ንምባል፣ ድሑር ልምድታት ንምውጋድ፣ መደባት ክታበት ንምዕዋት፣ ከባብያዊ ጥዕና ንምውሓስን ጽጉማት ዜጋታት ንምሕጋዝን ንቑሕ ተሳትፎን ኣበርክቶን ወሳኒ ምዃኑ ገሊጹ። ኣብቲ ርክባት፣ ኣብ ተጠቃምነት ትካላት ማሕበራዊ ኣገልግሎት ዝረአ ዘሎ ድኽመትን ሕጽረትን ንምእራም ብውሁድ ክስራሕ ድማ መዘኻኸሪ ቀሪቡ። እቲ ርክባት ኣብ ካልኦት ከባቢታትን ንኡሳን ዞባታትን እውን ክቕጽል ምዃኑ ዝበጽሐና ሓበሬታ ብተወሳኺ ኣፍሊጡ። ኣብ ንኡስ ዞባ ሃበሮ፣ ምምሕዳራት ከባቢ ሃበሮ ጸሊም፣ ገለት፣ ቃርዑበልን ፍልፍልን ዝተዘርአ ልዕሊ 2200 ሄክታር ኣብ ዘተኣማምን ደረጃ ከም ዝበጽሐ ተገሊጹ። ንህሉው ኩነታት ዘራእቲ ብዝምልከት፣ ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ መንእሰይ ኣድም መሓመድ ኢብራሂም ንኤሪና ኣብ ዝሃቦ ሓበሬታ፣ ብሓፈሻ 4000 ሄክታር እኳ እንተተዘርአ፣ ኣብ ሰሜናዊ ክፋል፣ ማለት ኣብ ምምሕዳራት ከባቢ ሃበሮ ጻዕዳ፣ ኣፍዓዩን ዓሬታይን መዝረትን ዝርከብ ልዕሊ 1700 ሄክታር እኹል ዝናብ ስለ ዘይረኸበ፣ ከምቲ ዝድለ ከም ዘይማዕበለ ገሊጹ። ኣካያዲ ስራሕ ምምሕዳር ከባቢ ሃበሮ ጻዕዳ ኣቶ መሓመድ ሓምድ ብወገኑ፣ ብፍላይ ኣብ ዓድታት ኣስቃ፣ ጨወኒ፣ ልዊት፣ እምበሃራን እትሓርወን ዝተዘርአ 600 ሄክታር ብሰንኪ ሕጽረት ዝናብ ከም ዝሃጎጎ ሓቢሩ። ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ መንእሰይ ኣድም መሓመድ ኢብራሂም ኣብ መወዳእታ፣ ሓረስቶት ናይቲ ደሓን ዝኾነ ዝናብ ዝረኸበ ደቡባዊ ክፋል ንኡስ ዞባ ሃበሮ፣ እቶቶም ኣብ ቆፎኡ ክሳብ ዝኣቱ ካብ ባልዕን ኣዕዋፍን ንምክልኻል ዝገብርዎ ዘለዉ ሓለዋ ክቕጽልዎ፣ ንዝኾነ ዘሰክፎም ተርእዮ ድማ ብቕልጡፍ ንቤት ጽሕፈት ሕርሻን ምምሕዳራትን ክሕብሩ ኣዘኻኺሩ። እዚ ድምጺ ሓፋሽ ኤርትራ እዩ። ቤታ ዝተሰምየ ናብ ወሰናስን ወሽመጥ ኣሜሪካ ገጹ ዘምርሕ ዘሎ ትሮፒካዊ ህቦብላዊ ማዕበል ንዋታውን ኣከባብያውን ዕንወት ከየውርድ ተሰጊኡ። እቲ ካብ ኣትላንቲካዊ ውቅያኖስ ከም ዝተበገሰ ዝተሓበረ ማዕበል ኣብ ዝመጽእ መዓልታት ናብ ወሰናስን ክፍላት ሃገር ቴክሳስን ሉዊዝያናን ክበጽሕ ምዃኑ ዝሕብር ትንቢት ኩነታት ኣየር፣ ዕልቕልቕን ካልእ ምስኡ ዝተኣሰር ሓደጋን ከየስዕብ ከም ዘስግእ ብተወሳኺ ተገሊጹ። እቲ ዝወርድ ክሳራታት ንምጉዳል ኣብ ወሰናስን እተን ክፍላተ ሃገር ሰፊሕ ናይ ቅድመ ምድላዋት ስራሓት ይካየድ ከም ዘሎ ዝጠቐሱ ሰብ መዚ ሲቪላዊ ድሕነት፣ ኣብ ተኣፋፊ ከባቢታት ዝርከባ ሓያሎ ስድራ ቤታት ናብ ውሑስ ቦታ ክግዕዛ ትእዛዝ ተመሓላሊፉ ከም ዘሎ ብተወሳኺ ተፈሊጡ። ኣብ ዝሓለፈ ሰሙን ዝተኸስተ ላውራ ዝተሰምየ ህቦብላዊ ማዕበል ኣብ ወሰናስን ክፍላተ ሃገር ሉዊዝያና፣ ሳሊ ዝተሰምየ ህቦብላዊ ማዕበል ድማ ኣብ ወሰናስን ክፍለ ሃገር ኣላባማ ሰብኣውን ንዋታውን ጉድኣት ከም ዘውረደ ዝፍለጥ እዩ። ብሰንኪ እዚ ባህርያዊ ሓደጋታት ኣብ ገለ ከባቢታት ናይተን ክፍላተ ሃገር ንሰሙናት ዝቐጸለ ምቁራጽ ሓይሊ ኤሌክትሪክ ኣጋጢሙ ከም ዘሎ ብተወሳኺ ተፈሊጡ። ጠንቂ ናይቲ ኣብ ቦትስዋና ዘጋጥም ዘሎ ሞት ኣማኢት ሓራምዝ ኣብ ምንጪ ማይ ሃገራዊ ሕዛእታት እታ ሃገር ዝርከብ ቀታሊ ዓይነት ባክተርያ ምዃኑ መንግስቲ ቦትስዋና ኣፍሊጡ። ቤት ጽሕፈት ምክትታል እንስሳት ዘገዳምን ሃገራዊ ሕዛእታትን ቦትስዋና ብዛዕባ ውጽኢት ዘካይዶ ዘሎ መርመራታት ኣብ ዝሃቦ ሓበሬታ፣ እቲ ዝተኸስተ ቅዝፈት እንስሳት ዘገዳም እቲ ቀታሊ ባክተርያ ምዃኑ ከም ዘረጋገጸ ብምግላጽ፣ ንምንጽሁን ድሕነት እንስሳ ንምርግጋጽን ድማ ጻዕርታት ይካየድ ከም ዘሎ ኣፍሊጡ። እቲ ዝተኻየደ መጽናዕቲ ደምዳሚ ከም ዘይኮነ ዝገለጸ እቲ ቤት ጽሕፈት፣ ተወሳኺ መርመራ ከም ዘድሊ ብተወሳኺ ሓቢሩ ኣሎ። ኣብታ ልዕሊ 1300 ሓራምዝ ከም ዝርከብዋ እትግለጽ ኣብ ዞባ ደቡባዊ ኣፍሪቃ እትርከብ ቦትስዋና፣ ኣብ ዝሓለፈ ወርሒ ሰነ ጥራሕ 49 ሓራምዝ ከም ዝሞቱ፣ ክሳብ እዚ ወርሒ መስከረም ድማ እቲ ቁጽሪ ናብ 330 ከም ዝደየበ ጸብጻባት ይሕብሩ። ኣብ ጎረቤት ሃገር ዚምባብወ እውን ብተመሳሳሊ ልዕሊ 20 ሓራምዝ ሞይቶም ከም ዝተረኽቡ ተሓቢሩ። መንግስቲ ብሪጣንያ ኮሮና ቫይረስ ንምግታእ ንዝወጹ መምርሕታት ኣብ ልዕሊ ዝጠሓሱ ሰባት ክሳብ 13,000 ዶላር መቕጻዕቲ ክብይን ምዃኑ ገሊጹ። እቲ መንግስቲ ነዚ ዝገለጸ፣ መጠን መልከፍቲ ናይቲ ለበዳ እናወሰኸ ድሕሪ ምምጽኡ እዩ። እቲ ውጥን ካብ ዝመጽእ 28 መስከረም ኣብ ተግባር ክውዕል ምዃኑ ዝገለጸ ቀዳማይ ሚኒስተር ቦሪስ ጆንሰን፣ ዜጋታት በቶም መምርሕታት ክቕየዱ ኣተሓሳሲቡ። ካልኣይ ማዕበል ለበዳ ኮሮና ቫይረስ ዘይተርፍ ምዃኑ ዝገለጸ ሚኒስትሪ ጥዕና ብሪጣንያ ብወገኑ፣ ህዝቢ ነቶም መምርሕታት ከኽብሮም ኣዘኻኺሩ። ኣብ ብሪጣንያ መጠን ሞት ኮሮና ቫይረስ ልዕሊ 42,000፣ መጠን መልከፍቲ ድማ ልዕሊ 394,000 በጺሑ ከም ዘሎ ብተወሳኺ ተፈሊጡ። ብደረጃ ዓለም ጠቕላላ ቁጽሪ ብኮሮና ቫይረስ ዝተለኽፉ ሰባት ናብ ልዕሊ 31 ሚልዮን፣ ዝሞቱ ከኣ ናብ ልዕሊ 965,000 ዓሪጉ ኣሎ። ዝኸበርኩም ሰማዕትና፣ ዜና ቅድሚ ፍጻሙ ኣርእስታቱ ክደግመልኩም። ኣብ ዞባ ጋሽ ባርካ ተሳትፎ ህዝቢ ንምምዕባል ዘተ ይካየድ ኣሎ። ዝሰፍሐ ክፋል ዘራእቲ ንኡስ ዞባ ሃበሮ ኣብ ዘተኣማምን ደረጃ ከም ዝበጽሐ ተገሊጹ። ናብ ኣሜሪካ ገጹ ዘምርሕ ዘሎ ቤታ ዝተሰምየ ህቦብላዊ ማዕበል ጉድኣት ከየውርድ ተሰጊኡ። ጠንቂ ናይቶም ኣብ ቦትስዋና ዝሃልቁ ዘለዉ ሓራምዝ ሓደ ዓይነት ቀታሊ ባክተርያ እዩ ተባሂሉ። መንግስቲ እንግሊዝ ንመምርሕታት ኮሮና ቫይረስ ዝጠሓሱ ዜጋታት ብኸቢድ ክቐጽዕ ምዃኑ ኣፍሊጡ። ዜና በዚ ይፍጸም።